نمن يخلو تشيبن هاي مالتنا بتصوت غيره بزعما زنور تايدوكا خمسة كذا تايسمن لني أنا سمينا بارياني كبريون بسلاسي يخبر يمسكن أملاك موسى يخبر يمسكن أملاك موسى بسم آب وولد ومنفس قدوس أحدو أملاك آمين. سلام أمل العالم كنكم نزمن فساوي channel تكاتل زلهم. نايجزي أبير بيت سب نيادينا قدسة قدسان دينجل مارا مفكرتي كم يكنيهم كم يالهم. قدسن حيالن بروخن أملاخنا أجزي أبير زخبرن زتمسجنن يخون. لومي كم نايجزي أبير أملاخنا قدس فقاد نبختكم زحلفة حنت حصار ملخت يا زلاتني. لومي بملكة تمرت أيكونكم بس يزلهم نقرب معلتات تأفيا سلزقناهم أبز ميديا ومزح خنات تفايق أنخون ككهات لايق أنخون دحير أزرع أخوات سلزخونت بزعباها حقوسك كجلس سلزلني لومي بس يزلهم لومي ززاربا بفلاي كم زعب سلزرع أخوما ناي كبور أبونا بيك أشي بيتروس ناي قدم سموم زنبرها كلاتنا نفلطم دياقون شمندي ناتبهالو صوع زنبرو نزا فيديو زي كسر حلا كابت زدرخاني نجر حدا مسرا اخوا بطعم يتحغيسه قدم زخونه مزرابي انكو عبز عبصعكم انكو حغوسكم ابو اشي بمجمرتا زي اخبل يدلي دحيرو بفلاي بناي بقش مخنيات ناز ولدو استملسلو خوين يسمعني انتاي نسخه بفلاي بزحات سبات منسيات ولا اب حزبنا ونزلوي اقشتي كم زي تمهارو كم زي مهارون نايز عالم نغرا فلطو كم زي بلوم طرابت منفساونت نسخه بزي اخيد بزي اي تخيد زوبل طراغيرم زوسدوم አለው ካላይካ አባና በፍላ በህብረተሰብና እንፈልጦ ኩላትናው ቡ ዘዓበናሉ ስለዝኾና ኣብቲ ዓለማዊ ትምህርት እንተ ሓደ ሰብ ሕማቅ ኮይኑ ከም አማራጽ ታይ ዝበሃል እስኪ ኣብቲ ናይ ቀሽኸ አቡ ይፈትን እስኪ ይበሃል ሕጂ ንሳ ከም ሓደ ርእስ ዘይብሉ ሰብ ዝጽጋዓላ ገይሮም ዝሓስቡ ሰባት ስለዘለው ቤተ ክርስቲያንና ናይ ርእስ ዘይብሎም ሰባት ዘይኮነት نايتم رئيس زلوهم تاريخاتن نقول نجار بكل تعرف بلح زخونة سيف كم زعموا أبوات اللون نايزي أتوم مرة جالس يحدق الزلوم من رئيس زلناي تابت ترغيبة زابت رزيا بفلاي أب عشرة تشوعات كفل الزمن حد نجار قاطي من يرو نسخة بهاتسي بفلاي بإثيوبيا بهاتسي فاسيل وده هاتسي سوسونيوس مالتي أبزمونو كتع تخايد نيرو حدا أبو بطرا جيورجيس تبهلو مس ألفونزو مانديز كتع أبزو قبارو لجزية حدا بعلق أي تسني خبزين نيرو بطرا جيورجيس ألفونزو مانديز نعم السعروه حدا بعلق أي تسني خبزين نيرو ركبناه لبدر زيادة كما لورومية صروبة بنباب وقروصة بترجمية ما كم أبكنمي سب كنية حد أبكنمي على كنية زخون نقدر أجيرك يلخان سلازي نسبة كنية جيرو ملك عوضي ركبناه لبدر زيادة كما لورومية نتعبترس لوم الرخيبنا يايلو لو مقع تابت الرخيبنا يا تابت رخنتايا نبوز حسابات متم بوغيرنا هرمول زي كونسي ناي بوزحات سبات ابيت كريستيان زنبورم الرأيا زملس ملس سلازخونه زملس ملس سلازخونه كم ذا قديم زغلص لكم بزعبا متم ناي قنين تمصنا بزح اندي كاب غبصاويان كلاتنا نفلط متم نشحن 6 عامه زاكل كاب غبصي ጳጳሳት እና ተላአኩ በኦምን ምራህ ነካየት ኒርና
ሓደ ግዜ ኣብ ብፍላይ ኣብዚ ኣብ ዘመነ ጎንደር ተባሂሉ ዝነገረሉ ቀደም ከም ንፈልጦ መጀመርታ ናይ ኣክሱም ነይሩ ካብ ኣክሱም ናብ ዛጉዌ ከይዱ ካብ ዛጉዌ ናብ ኣብ ላስታ ናብ ሸዋ ከይዱ ካብ ሸዋ ከዓ ናብ ጎንደር ከይዱ ንግስነት ማለት እዩ ሕጂ ኣብ ዘመነ ጎንደር ካብ ላስታ ተላዒሎም ናብኡ ብዙሓት ዲያቆናት ከይዶም ቅስና ክቕበሉ ሕጂ እቲ ኣብኡ ዝነበረ ዝፍትን ዝነበረ ጉቦ ለሚዱ ገንዘብ ለሚዱ ዝፍትን ዝነበረ ከክልተ ቅርሺ ይኽፈሎም ነይሩ በቲ ግዜ እቲ ኣብ መንጎም ሓደ ግን ዲቁና ዘይብሉ ሰብ ነይሩ ማነው ገንዘብ ዘይብሉ ድኻ ማለት እዩ ነይሩ ሕጂ ንሱ በይኑ ተፈሊቶም ካልኦት ከዓ ይፍተኑ ኣለዉ ተፈቲኖም ገንዘብ ከፊሎም ቅስና ተቐቢሎም ይኸዱ ንሱ ግን ኣብኡ ተሪፉ ሕጂ ስለምንታይ ዝተቐበልካ ኢሎም ምስ ሓጀትዎ ገንዘብ ስለ ዘይብለይ ኣይተዋሃብኩን ኢሉ ኣብዚ ግዜ እዚ ሽዑ ሓደ በዓል ቅንየ ስለ ዝተረኸበ ኣብኡ እንታይ ኢሉ ጉየይ ኣብ ወኢቱ ጎንዲ ህዳጠ እስመ ከማሁ ለወልድ ጸጋ መንፈስ ቅዱስ ተሰይጠ ወልድ እግዚአብሔር ወልድ ጎይታና ኢየሱስ ክርስቶስ ብ30 ቅርሺ ብይሁዳ ተሸይጡ እዩ መንፈስ ቅዱስ ከዓ ክገዝእ ኢሉ ዝሓሰበ ሲሞን ወይ ከዓ ስምዖን መሰሪ ተባሂሉ ዝነገረሉ ኣብ ግብረ ሐዋርያት ተቐሚጡሎ ሕጂ ድማ ኣብ ንኸይትሽየጥ ህደም ምክንያቱ እቲ ውህብት እቲ ክህነት ብገንዘብ ኮይኑ ስለ ዘሎ ንስኻ ከዓ ህደም ጉየይ ኣብ ወኢቱ ጎንዲ ህዳጠ ከይትድንጊ ኢሉ በዓል ቅኔ ተዛሪቡ ይበሃል ማለት እዩ ሕጂ ከዓ እዛ በትሪ እዚኣ ዝተዛረባ በዓል ቅኔ እዩ ነዛ በትሪ እዚኣ ድማ ሎሚ ኣብ ክቡር ኣቦና ቀሲስ ጴጥሮስ ኩሉ ነገር ዘይጎድሎም ኣብዚ ሓለፈ ግዜ ብላይፍ ንራኸብ ነርና ብሓደ እውን መልእኽቲ ንሕልፍ ነርና ኢና ኣብቲ ግዜ ትዝክርቶ ኮይኑ ኣብዚ ሓለፈ ግዜ እናነብዑ እዮም መልእኽቲ ዝሕልፉ ነይሮም ተምሃራይ እንከለዉ ሕሰቦ ኣብቲ ዩኒቨርሲቲ እናተምሃሩ እንከለዉ ግን ብንብዓቶም ገይሮም ጥራዞም እናጠልቀ እዮም ዝመሃሩ ነይሮም ግን ነቲ ንብዓቶም ንበረኸት ገይሩሎም እግዚኣብሔር ሓይሉ ኮይንዎም በቲ ሓደ ነገር ከይተዋሕጡ ቤተ ክርስቲያኖም እናኣገልገሉ ነቲ ተጸጊሙ ዘሎ ህዝቢ ፍታሕ ክረክብ እናፀዓሩ ሓቅ እናመስከሩ በዚ ከዓ ትምህርቶም ከዓ ዘሳልጡ ኣብ ዘመንና ዝተረኽቡ በዓል ክልተ ዝኣፉ ሴፍ ዝተረኽቡ ኣቦና ቋሕጎሰኩም ብድጋሚ ካብዚ ነገር ንምሃሮ እንታይ እዩ ኩላትና ብፍላይ ኣመንቲ ዝኾንና ኦርቶዶክሳውያን ብፍላይ ኣመንቲ እምነት ጥራይ ኣይኮነን ዝወስደና ነቲ ዝኣመናዮ እምነት ቅዱስ ጴጥሮስ እንታይ ኢሉ ብዛዕባታ ኣባኻትኩም ዘላ ተስፋ ንዝሓትኹም ዘበሉ ግቡእ ምላሽ ይብኩም መታን ክትክእሉ ዝተዳለኹም ኩኑ ኢሉ ሎሚ ሰባት ብዛዕባ እምነትና መፅኦም ንዝሓቱና መልሲ ክንምልስ ድልዋት ዲና ወይስ ድልውነትና ፀርፊ ድዩ ደንጎላ ድዩ እንታይ ዘሎ ኣብ ርእስና ስለዚ ንቤተ ክርስቲያንና ነታ ንኣምና እምነት ንዝሓቱና ሰባት ክንምልሰሎም ንዝወደቑ ሰባት ከነተንስእ ኣብ እምነትና ፀኒዕና ምእንቲ ክንነብር ንባዕልና ኮይና ንሰባት ምእንቲ ክንከውን ከም ቅዱስ ዮሐንስ አፈወርቅ ዝገልጾ ዝሑልያት ክርስቲያን ኮይና ከይንረከብ ታሪኽና ብዝግባእ ንምፍላጥ እምነትና ብዝግባእ ንምፍላጥ ዘለና ሃዋህው ብዝግባእ ንምፍላጥ ቤተ ክርስቲያን ኣብ ሓድነት ንምምጻእ ብዛዕባ እዚ ጽቡቕ ጌርና ኣፍልጦ ክህልወና ኣለዎ እዚ ኸ ብምንታይ ዝርከብ ብዝለዓለ ሓደ ግዜ ተማሂርካ ተመሪቅካ ትረኽቦ ትኽእል ኢኻ ግን መጽናዕቲ እውን ዝተገብረሉ ነገር ኣሎ ሓደ ሰብ ተማሂሩ ተመሪቁ ንባብ መጽሓፍቲ እንተዳ ገዲፍዎ ኣብ ዓመት ብ10% እቲ ዝነበሮ ፍልጠት ይጠፍእ እዩ እዚ መጽናዕቲ ዝተገብረሉ ብፍላይ ኣብ ሃገር ኣሜሪካ መጽናዕቲ ዝተኻይደሉ ኣሎ እዚ ድማ እንታይ እዩ ሓደ ሰብ ተመሪቁ ትምህርቱ ምስ ወድአ ትምህርቲ ወዲኡ ምስ ተመረቀ
بدحريا حنتي مصحف أنبيبم زودو حادث يسوط رايوم يحزني تمرقوا مسودو حنت مصحف زودو سي حادث يسوط رايوم زبل مصنعة رئيه مالتي أنا زقبركو يكونن جن زرخبكو أبوتاتنا بلا أيانا مصحف تبهلو نزخونه سب ساقو اللوام ማለት ነው ዝኾነ ሰብ ኳት ዘይበልናሲ ንብዙሕ ሰብ መፀውዕ ሳጓ ኣለዎ ተንኮለኛ እንተ ኮይኑ ብእንስሳ ጌርካ ድዩ ብዙኾነ ወይ ተፃዋታ ኩዕሶን ዝፈቱ ተኮይኑ ብኹልስ መቸም ሮድ ስለ ዝኾነ ምግላጽ አይደልዮኒ አቦታትና ካ ሳጓን ይርዎም ሳጎም ከንታዩ በላያና መጻሕፍት ዝበልዑ ማለት እዩ ንሕና ካ ደቅዞም አቦታት ዚአቶም ስለ ዝኾና መጻሕፍቲ ምምርማር መጽናዕቲ ምግባር ታሪኻት ምፍላጥ እምነትና ብዕምቆት ምርዳእ የለና ነዝር ማ አቦታት አይብሎም ወላ እማ ፈቀድከ ተአምር ህገ ወስርዓተ ወርትዕተ ሃይማኖተ አንብብ ኃይለ ቃለ መጻሕፍት ብዛዕባታ ቅንዕቲ ብዛዕባ ቤተ ክርስቲያን ስርዓታን እምነታን ክትፈልጥ እንተዳደሊኻ አንብብ ኃይለ ቃለ መጻሕፍት ግን ምንባብ ጥራይ እኹል አይኮነን ምርዳእ ኻ ስለ ዘድልዮ ቅዱስ ዳዊት አይብል ነይሩ ክስቶን እግዚኦ ለአየንቲየ ከመ እርአይ መድምምከ እምህግከ ኦጎይታ ኣብ ሕግኻ ዘሎ ተአምራት ምእንቲ ክርስ አዒንተ ክፈተለይ መዝሙሩ ከጅምር እንከሎ ቁጥር ሓደ እኳ እንታይ ዝብል ወዘህጎ ያነብ መዓልተ ወሌሊተ ወይከውን ከመ ዕፅ እንተ ትክልት ሃበ ሙሃዘ ማይ እቲ ለይትን መዓልትን ዘንብብ ሰብ ልክዕ ከምቲ ኣብ ተኽሊ ኣብ ጥቐሩባ ዝተኸለት ገረብ ይኸውን ዝገብሮ ኩሉ እውን ይሰልጦ ስለዚ አቦታትና አንበብት ነይሮም ስለዚህ ታይብሉ ወላ እማ ፈቀድከ ተአምር ህገ ወስርዓተ ወርትዕተ ሃይማኖተ አንብብ ኃይለ ቃለ መጻሕፍት መስሎም ምንባብ ጥራይ ግን እኹል ስለ ዘይኮነ ውስኻ ቢሎም ሽዑ እንታይ ይብሉ ወትርጓሚሆም ህስስ ምንባብ ጥራይ ግን እኹል አይኮነን ትርጓሚዮም ከአድለ እማ ይጽሕቃ ትጠይቅ ኃይለ ጠቢባን ወትምህርቶሙ ብከ መጽሐፈ ኢዮብ ወሰሎሞን ወሲራክ እሉ እሙንቱ ሙሉአነ ጥበብ ወትረክብ በሃቢሆም አእምሮ እስመ እሉ መጽሐፍት ያፈደፍር ለቦ እምኩሎም መምህራን እስመ ነገሮሙ ቃል እግዚአብሔር አምላክነ ዘውእቱ ባህቲቱ ጠቢበ ጠቢባን ልዕሊ ኩሉ ኻ ክትፈልጥ እንተዳደሊኻ ናይ ምኽሪ መጽሐፍቲ እንተዳደሊኻ ልክዕ ከም ሳይኮሎጂ ዝኣመሰሉ መጽሐፍቲ እንተደሊኻ መጽሐፈ ኢዮብ ኣለካ መጽሐፈ ሲራክ ኣለካ መጽሐፈ ሰሎሞን ኣለካ ነዚኣቶም አንብብ እዚኣቶም ካ ናይቲ ጠቢባን ዝኾነ እግዚአብሔር ብዛዕባኡ ዝዛረቡ መጽሐፍቲ እዮም ነዚኣቶም አንብብ ማህሌት ተደሊኻ መዝሙር ተደሊኻ ወላ እማ ፈቀድከ ማህሌተ ብከ መዝሙረ ዳዊት ኣለካ አቦታት አይብሉ ብዛዕባ መዝሙራት ክዛረብ እንከሎ መዝሙረ ዳዊትሰ ትመስል ገነተ ዘታቀርብ መላእክተ ወታርህቅ አጋንንተ ዘትጸግጽ ጽጌያተ ወትፈር ፍሬያተ መዝሙረ ዳዊት ንገነት ትመስል ንመላእክቲ ተቅርብ ንአጋንንትኻ ተርሕቕ ዕምባባታት ተፍሪ ተዕምብብ ፍረኻ ተፍሪ መዝሙር ዳዊት ስለዚኦም ቀደም አቦታትና ማህደር ዘለዎም መዝሙር ዳዊት ሒዘም ኩሉ ሰዓት ዝጸልዩ ዝደግሙ ብኸፎም ክድቅሱ ከዓ ንሳሕ ሒዘማ ዝኸዱ ማለት እዩ ምክንያቱ ኣብ መዝሙር ዳዊት ብዛዕባ ነገረ ክርስቶስ ካብ ጽንሶት ኣትሒዙ ክሳዕ ዕርገቱ ጥራይ ዘይኮነ አርገ እግዚአብሔር በይባብየ ወእግዚእነ በቃለ ቀርን ዘምሩ ለእግዚአብሔር ዘምሩ ለንጉስነ ዘምሩ ጥራይ ዝብል ዘይኮነስ እግዚአብሔር ሰገሃደ ይመጽእ ወአምላክነ ኢያረምም እሳት ይነድድ ቅድሜሁ አውዶሂ አውለቡዛሃ እግዚአብሔር ብርግጽ ክመጽዩ ስቅና ይብልኒ ኣብ ቅድሚት ዝባላ ሓውለዎ ኣብ መዝሙር 62:12 ዘለውን ወይፈደለ ኩሉ በከም ምግባሩ ንኹሉ ከከም ግብሩ ክፈርዶ ዝብል ምስጢር ዮሐንስ ምዕራፍ 22 ካብ 12 እንዳሓረ ዘሎ ንኹሉ ከከም ግብሩ ክፈርዶ ዓስበ መሳይ ኣሎ ዝበለ ጎይታ ክሳዕ መፈጸምታ ዝዛረብ መጽሐፍ እዩ ስለዚህ ኣብ ቤተ ክርስቲያንና ኣብ ግዜ ቅዳሴ ከይተረፈ ስብከት ዝስባኽ ዲያቆንን ህዝብን እናተማለት 5 ግዜ ዝብሃል ካብ መዝሙር ዳዊት ስለዚህ መዝሙር ዳዊት አቦታትና በጣም ዘንብቦ ዝነበሩ ጽልይዎ ዝነበሩ ጸሎትዩ ትምህርትዩ መዝሙርዩ ስብከትዩ ኩሉ ስለዝኾነ ኣብ ቤተ ክርስቲያንና መዝሙር ዳዊት ልዕሊ ኩሉ ቦታ ኣሎ ማለት ነው ስለዚህ
እዞም ክቡር ኣቦና ከዓ ምስ ህዝቦም እናሓዘኑ እናነብዑ እናበኸዩ ግን መንፈሳውነትን ዓለማውነትን ክልቲኡ ኣጣሚሮም ዝኸዱ ንሕና እውን ካብዚ ነገር ምእንቲ ክንመሃር ኢለ ቅንኡ ለእንተ ተኣብ ጸጋ እንዲ ንሕና እውን ብመንፈሳዊ ነገር ንኽንዓቢ ብኩሉ ነገር ንኽንብልጽግ ንኽንዓቢ ስለዝግባአና ነዚ ታሪክ ዘምፁ ዘለኹም ስለዚ ዝኩሉ ተዛርበን ዘሎ መቸም ሓጎስ እዩ ካል ነገር ኣይኮነን ብድጋሚ ክቡር ኣቦና ቋሓጎሰኩም ንሕና ከዓ መንእሰያት ሓደ ቤተ ክርስቲያንና ከም ዳሕረወይቲ ጌርና ጥራይ ክንወስዳ ዘይኮነሲ ምዕብልቲ ቤተ ክርስቲያን ከም ዘላትና ክንፈልጥ ከምዚ ናይ ሓረስቶት ቤተ ክርስቲያን ጌሮም ጥራይ ዝወስድዋ ሰባት ኣይህልውን ይኾኑ ገለ ብዲፕሎም ዝተበረቐ ሰብ እቲ ናቱ ብስጋ ዝወረደ ኣቦኡ ብዛዕባ እምነቱ ስለ ዘይፈለጠ ንኹሉ ከምኡ ገይሩ ዝወስዶ ሰብ ክህሉ ይኽእል ግን ኣብ ቤተ ክርስቲያንና ክንደይ በላሕትን ክንደይ ምሁራትን ከም ዘለዉ ከዓ ክንፈልጥ ኢለ እዚ ዘቕርቦ ዘለኹም ስለዚ ንሕና እውን ቅዱስ ጳውሎስ ታይሉ ተዘከሩ መኳንንቲክሙ ዘነገረኩም ቃል እግዚአብሔር ወእንዘ ትርእዩ ሰናይ ግእዞም ተመሰሉ በሃይማኖቶም ነቶም ቃል እግዚአብሔር ዝመሃርኹም መራሕትኹም ዘክርዎም ከመይሎም ከም ዝሓለፉ ድማ ኣሰር እምነቶም እናቆመትኩም ሰዓብዎም ተኸተልዎም ኢሉና ስለዚ ንሕና ንስዕቦም ከዓ ነቶም ብዓወት ዛዚሞም ኣብ ሕቑፍ እግዚአብሔር ዝኣተው ቅዱሳን ጥራይ ዘይኮኑ ምስቶም ምሳና ኮይኖም ዝጋደሉ ዘለዉ ቅዱስ ጳውሎስ ንቅዱስ ጴጥሮስ ይቕረታ ናይ መንፈስ ወዲ ዝኾነ ንጢሞቴዎስ ንስኻ ግና ኣርአያ ኩኖም ከም ዝበሎም ንዓና እውን ኣርአያ ዝኾኑ ብህይወት ዘለዉ ኣቦታት ኣለውና ስጋ ለበስ ዝኾኑ ምሳና ዝቀሳቀሱ ምሳና ዘለዉ ኣለዉ ስለዚ ነዚኣቶም እናርአና ንሕና ኣብነቶም ክንክተል መጻሕፍትና ክንፍትሽ ካብ ዓመት ናብ ዓመት ፍልጠትና ክበልጽግ ከዓቢ ምስ እግዚአብሔር ዘለና ርክብ ክውስኽ ይግባአና ክንውስኽ ኣለና ተዘይ ኮይኑ ግን ኣብ ቅድሚ እግዚአብሔር እታ ቀዳመይቲ ፍቅርካ ብምሕዳካ ፈሪደልካ ኣለኹ ተባሂልና ተግሳጽ ክመጻና እዩ ስለዚ ኩላትና ንዕበ ኩላትና ንንቃሕ ነብትራ ዮሐንስ ዘላ መጨረስ ዘሎ እቲ ጻድቕ ይጽደቕ እቲ ገፋዕ ይግፋዕ ተባሂል ተነግሩ ስለዚ ንሕና ግን ተኣኪቦም ነይሮም ተበቲኖም ጸዲቆም ነይሮም ረኺሶም ቀሪቦም ነይሮም ርሒቆም እንተ ኸይንበሃል ካብ መዓልትና መዓልቲ ምስ እግዚአብሔር ዘለና ርክብ ነበርታ ምስ እግዚአብሔር ዝቀረበት ነፍሲ ብሩህ ኣእምሮ ዘለዋ ናብ እግዚአብሔር ዝቀረበት ኣካል ንቁሕ ኣእምሮ ዘለዋ ሕጉስ ገጽ ዘለዋ ጠበኛ ሰሎሞን ታይሉ ሕጉስ ልቢ ዘለዎ ሰብ ብብሩህ ገጽ ዝፍለጥ ዝተኣሳሰረ ገጹ ኣብ ገጹ ብዙሕ ናይ ሰሓቕ ምልክት ናይ ሓጎስ ምልክት ዘይብሉ ሰብ ተኾይኑ ብልቡ ዝጓሃየ ስለዚ ንእግዚአብሔር ከ ኣብ ልቡ ዘእተወ ሰብ ኣብ ልቡ እንታይ ዝብል ልቡ ለባህታው መቃብር ለክርስቶስ ህየንተ ዝተወድየ ውስቴቱ ይብል ስጋው ቅዱስ ናይ ባህታው ልቢ ናይ ክርስቶስ መቃብር ይብል ናትና ልቢ ናይ ክርስቶስ መቃብር እንተ ደኣ ዘይኮይኑ ኩሉ ሰዓት ሓዘን ዝኸውን ኩሉ ግዜ ሓጎስ ኣይረአየናን ደስታውን ኣይረአየናን ስለዚ እግዚአብሔር ታይሉና ወደይ ልብኻ ሃበኒ ምክንያቱ ንሕና ልብና ንእግዚአብሔር ተዳሂብናዮ እግዚአብሔር ከኣብ ልብና እንተ ደኣ ሓዲሩ ብስጋን ብነፍስን ኩሉ ሰዓት ሕጉሳት ኮይንና ኢና ነበር ምክንያቱ ሓጎስ ካብ መንፈስ ቅዱስ ስለ ዝኾነ ዲያብሎስ ልብና ክወስድ ይጽዕር መላእኽቲ ንሕና ናይ እግዚአብሔር መሕደሪ ይተኣምሩን ከማ አንቱም ቤቱ ለመንፈስ ቅዱስ ንስኻትኩም መሕደር መንፈስ ቅዱስ ከም ዝኾንኩም ኣይትፈልጡን ኢኹም ከም ዝበለ ቅዱስ ጳውሎስ ንሕና ናይ እግዚአብሔር መቅደስ ስለ ዝኾንና መላእኽቲ ናብ ልብና ኣይኣትውን እዮም ኣብ ዙርያና እዮም ዝኾኑ ይተኣየን መልአክ እግዚአብሔር ኣውዶሙ ለእለ ይፈርህዎ ወያድህኖሙ ተባሂሉ መልአክ እግዚአብሔር ኣብ ዙርያቶም ዝፈርሕዎ ይሰፍር ካብ ድንገት ከዓ የናግፎም ተባሂሉ እምበር ኣብ ውሽጢ ናይ ሓድርኒ ዲያብሎስ ግን
ንልብና ዙፋን ንሰብነትና ድንኳን ገይሩ ክነብረሉ ይዝደል ዲያብሎስ ዝሓደራ ነፍስኻ ርህራሄ ናይ ሰብኣውነት እውን የብላ ናይ ሰብኣውነት የብላ ስለዚ ንሕና ግን ነቶም ብስጋን ብነፍስን ብኩሉ ኣብነት ዝኾነ ኣቦታትና ንከተሎም ኣሰሮም ንስዓብ ንሊቃውንት ንስዓብ ንመምህራን ንስዓብ ንኣቦታትና ንስዓብ እዞም ኣቦናውን ምስ ህዝቦም እናሓዘኑ እናበኸዩ ኣይግድሰንን ከይበሉ ብመንፈሳውነቶም ብስጋውነቶም ነዚ ኩሉ ኣጣሚሮም ዝኸዱ ኣቦ እዩ ዘለን ኣብ ዘመንና እዩ ዝካየድ ዘሎ ዝኩሉ ኣብ ዘመንና እዩ ቀሊል ነገር ከይመስለና ንሕና ሓንቲ ነገር ጽሕፍቲ ኸነንብብ ስልችወና 10 ደቂቕ ቪድዮ ንኸይንሰምዕ ትምህርቲ ንኸይንሰምዕ ዝሰልችወና ሙሉእ ለይቲ ድቃስና ኣብ ቲክቶክ ዝኾነ ድቃስና ኣብ ዩቱብ ዝኾነ ድቃስና ኣብ ሚድያ ዝኾነ 5 ደቂቕ ፌስቡክ ትኸይድ ተዓጽዋ 5 ደቂቕ ቴሌግራም ትኸይድ ተዓጽዋ 5 ደቂቕ ናብ ኢንስታግራም ትኸይድ ተዓጽዋ 5 ደቂቕ ቲክቶክ 5 ደቂቕ ኣይኮነን ሙሉእ መዓልቲ ተኣትቡ ኣብኡ ትድቅስ ህይወትና ከምኡ ዝኾነ ንትምህርቲ በቃ ብጣዕሚ ትዕግስቲ የብልና ትዕግስቲ የለን ጎይታ ግን ታይሉና ወንጌል ማቴዎስ 24:13 ወዘአዝለፈ ትዕግስቶ ውእቱ ይድህን ትክሳብ መጨረስ ዝዕገስ ንሱ ክድሕን ኢሉ ስለዚ ኣብ ትምህርቲ እውን እቲ ዝዕገስ ይዝዕወት ኣብ እምነትና እውን ተኾኑን ትዝዕገስ ንሱ ዝድሕን ስለዚ ብትዕግስቲ ነዞም ኣቦታት እስክርግእ ኢልና ሞባይልና ዕፅው ኣቢልና እቲ ንሕና ክንከደሉ ዝግባአና መንእሰያት ተዳእ ኮይና ካብ ናይ ዝሙት ኩል ነገር ወፂና ሓዳርና ጌርና ኣጻፊፍና ደቀና እናዕበና ትምህርትና ተማሃርና ክንከይድ ብጣዕሚ ጽቡቕ እዩ ሎሚ ብዙሕ መንእሰይ ሓዳር ዘይብሉ እዩ ሓዳር ተለውን ካልእ ጓል ኣንስተይቲ ዝለመደ እዩ ከምኡውን ኣብ ካርታ ኣብ ታይባል ቀላዕ ኣብ ምጽዋት ገንዘቡ ብኾንቱ ዝብትን እዩ ግዝኡ ብኾንቱ ዘጥፍእ እዩ ስለዚ ሓጎስ የለን ሓጎስ ስለዚ የሎ መዓልታዊ ናኸድካ ቢራታት ገዚእኻ ከብድኻ ምጽጋብ እዩ ኩሉ ሰብ ከብዱ ግጥም ኢሉ ኮፍ ርእስኻ ባዶ ስለዚ ከምኡ ዘሎ ዓቕልና እውን ተወዲ እሞ እስኪ ርግእ ኢልና ንመለስ ናብ ልብና ንመለስ እሞ ብድሕሪት ክንገብሮ ዝግባአና ብግዜ ንእስነትና ክንገብሮ ዝግባአና ነገር ንግበር ዲያብሎስ ንእስነትና ናቱ ሰራዊት ኮይና ክንነብር ዝደሊ እግዚአብሔር ድማ ንእስነትና ናቱ ሰራዊት ኮይና ክንነብር ዝደሊ ስለዚ ንእስነትና ንመን ትኹን ግዜና ንመን ይኹን ግዜና ነቲ ወሃቢ ግዜ ዝኾነ ንእግዚአብሔር ዶ ይኹን ወይስ ንዲያብሎስ ለጸላኢና ስለዚ ዘመንና ግዜና ብዝግባእ ንጥቀመሉ ኣረስና እንታይ ዘሎ ረከብናሃ ለበትር ነታ በትር ረኺብና ኢና ታ በትርኻ ታዝራእና ያ ስለዚ ኣቦና ብድጋሚ እንቋ ሓጎሰኩም ንሕና እውን ብስጋውን ብነፍስን ብኩሉ ነገር ክንዓቢ ብመንፈሳዊ ብንስሓ ብናይ ክርስቶስ ስጋ ደም ተሓቲምና ምስኡ ክንነብር አምላኽና እግዚአብሔር ይደግፈና እዚ ቻናል እዚ ናይ ኦርቶዶክሳዊ ተዋህዶ ቤተክርስቲያን ስርዓትን ዶግማን ትውፊትን ሓልዩ ናብኻትኩም ዝመሓለፍ መደብ እዩ ነዚ መደብ እዚ ንምብርታዕ ሰብስክራይብ እናገበርኩም ኣባላት ክትኮኑ ናብ ኩሉ ሰብካ ሸር ክትገብሩ መልእኽቲ ይሕልፍ ስብሃት ለእግዚአብሔር ወጣኒ ወፈጻሚ ወገባሬ ኩሉ ሎቱ ይደሉ አኮቴት እስከ ዘመነ ዘመናት በምድር ወበሰማያት በባህር ወበቀላያት ለዓለም ዓለም አሜን እመሂ ስህትኩ አንትሙ እለ በመንፈስ አርትኦ ወስብሐት ለእግዚአብሔር ሰላም